ዝወደቐ ሰብ ዶ ኣይትንስእን እዩ መገዲ ዝተጋገየ ሰብ ደኸ ኣይምለስን እዩ ኣብ ኢየሩሳሌም እትነብሩ ህዝበይ ዳኣ ስለምንታይ ናሓዋሩ ጠለምኩምኒ ቁኑዕ ኣለኻ እንታ ነቢ ኤርምያስ ሰብሲ ካብ ቁኑዕ መንገዲ ክጠፍእ እንከሎ ብዝተኻእለ ሓይሉ ናብቲ ቁኑዕ መንገዲ ክምለስ ይዝፅዓር ከመይ ገይሮም ግን ህዝቢ ኣምላኽ ጠፊኦም ናብ ኣምላኽ ክምለሱ ዘይከኣሉ ስማዕ ቡሸይ ዕልወት መቕጻዕቱ ሞት እዩ ምውዳቕ ድማ መቕጻዕቱ ጭቋና እዩ ምኽንያቱ ነፍሲ ወከፎም ኣብቲ ዝወደቐ እምኒ ዓለው እቶም እቲ እምኒ ዝወደቐም ግን ይስበሩ እዮም እዚ ኸዓ እቲ ነደቕቲ ዝነዓቖ እምኒ ንስኻ ርእሲ ማእዝን ኮነ ንሱ ድማ ኢየሱስ ክርስቶስ እዩ እቲ ኣነን ኩላትና ነቢያትን ክንሪኦን ብርሃን ድሕነቱ ክንዕዘብን ዝተመነናዮ እዩ ናይ ነገስታት ንጉስ ናይ ኣማልኽቲ ኣምላኽ ያው ኣምላኽና ምስጋና ንዓኻ ይኹን ጎይታዬ እግዚአብሔር እቲ ኣብ ቅዱሳን ቦታታት ዝነብር ሰብ ኃጢአት ኣይፍጽምን ማለት ከም ዘይኮነ ክእውጅ ደለየ ምኽንያቱ ኣብ ልቢ ብልሽውና እንተሎ ከምኡውን ናይ ኃጢአት ምፍጻም ግዜ ምዝነውሕ ናብ እግዚአብሔር ምምላስ ምንሳሕን ዕድልካ እንዳኸበደ እዩ ዝመጽእ እዚ ወለዶ ድማ ናይ ግድን ድምፂ እግዚአብሔር ክሰምዕ ነበሮ ግን ኣእዛኖም ዓጸው ክርስቶስ ብኣይገሩ ተዛረቦም ኣነ ኸኣ ብዓውታ ጸዋዕክዎም ንኽንስሑን ናብ እግዚአብሔር ክምለሱውን ነገርክዎም ግን ህዝቢ ኣብ ኃጢአት እንከሎ ንኽሰምዓካ ኣዝዩ ከቢድ እዩ እግዚአብሔር ይቅር ይበለልና ወትሩ ጸልየለይ ኣብ መንበረ ጸባኦቱን ዘክረኒ ምኽንያቱ ኣዝየ ድኹም እግዚአብሔር ይባርክካ ቡሸይ ንኹሉ እቶም ብወኻ ርዲት ይሃብካ